سلام سلام فتواتن كبرانن أمن العلم تركو نيتشانا لي بيتسب ببزلخمو سلامكم بزحترف في بلالي انكو عدما نوشانا لي بسلام مزاخم نيلو معنتي فيديو نازخوون كعاني كم تلمود علتا وشرفي بسألي معداقا ويكعا بحاوالا إلوون بناي قلي بانكتات كم أون بناي إثيوبيا نقد بانكي كندينيهو نزبل لو معنتي يكاتي حدا ويكعا فبراير شومونته حابيرنا كرينا سكعبي دفز آمن ختكتاتلو بآخرة عدم نشانالي حدش تزخونكم سابسكرايب نبارا زخونكم كعا لايك شار بمقبار نختبرتاتعني بتحتنا يلاوو لايك شار نتقور لي كابلبي إنا مسكمكو إياه سنايت أنحيت سناي مكتتال رقع بيتوي لو ما عندي شرفي بدعم يوسي خزهلو بيانس حد عدي لعلي ثلاثة أربعة أرشي أكباب يوسخ أرينا زنيو نايلو مع التزرزر نريو كمني أمريكا دولار يورو سويس فرانك كندا دولار أستراليا دولار تشاينا باوند كويت ناي كويت دينار ناي دبي درهم ناي سعودة عرب ريال ناي أومان ريال ناي جوردان دينار ناي بحرين دينار نهري اسكعبي دفز أما دخاتات الوا بمجمريا نريو ناي أمريكا دولاري كخون لو ما عندي يكاتي حدا بتعم وسخ عرينا نيو نأمريكا دولار بنا إثيوبيا نقد بانكي 150 حرين قرش النتوي 6 سنتيمن شرف كيلو 100 دولار 15 شحن حدا 6 قرش يمزلو دولار بناي داشن بانكي 153 قرش النتوي 4 سنتيمن شرف كيلو 100 دولار 15 شحن 340 كلتنيو خينو زنيو تزقرم دولار بنا إثيوبيا بلاك ماركت 294 قرش نادوي 00 سنتيمن شرف كيلو 100 دولار ب19 شحن 400 نيو كشياد ويكعا كجزاء وعلى زلو قصيلنا نريو يورو يكون يورو بنا إثيوبيا نقد بانكي 276 قرش نادوي 51 سنتيمن شرف كيلو 100 يورو 17 شحن 651 قرش يمزلو يورو بناي وقاقن بانكي 280 كلتن قرش النادوي 75 سنتيمن كشرف كيلو 100 يورو 18 شحن 395 قرشن الناشطوه ويكعا الناقزوه وعلملو يورو بناي إثيوبيا بلاك ماركت ويكعا بحواله بزقارم كنتات بخلت تبيتن 29 قرشن نادوي 28 سنتيمن كشرف كيلو 100 يورو ب22 شحن 900 28 قرشن يمزألو سلازي يورو 100 يورو 100 يورو 23 شح كخون من أي قرين مالتي بتعمي وسخ أرئنا نيهو أتقلنا نريو أوزي يورو نحراريهم لعلي 4 قرش وسخ 4 قرش 5 كابي وسخ أرئنا نيهو أو حنت معلتي بتعمي وسخ أرئنا نيهو لو معنتي قصيلنا نريو ناي سويس فرانكي كخون ناي سويس فرانك بنا إثيوبيا نقد بانكي 284 قرش نادوي 96 سنتيمن كشرف كيلو 100 ناي سويس فرانك 18 شحن 496 قرش يمزألو ناي سويس فرانك بناي وقاقن بانكي 297 قرش نادوي 4 سنتيمن كشرف كيلو 100 ناي سويس فرانك 19 شحن 740 يمزألو ناي سويس فرانك بناي إثيوبيا بلاك ماركت ويكعا بحوالا 305 قرش نادوي 10 سنتيمن كشرف كيلو 100 ناي سويس فرانك 25 شحن 10 قرشن يمزألو مالتيو دقع بيت واي معاري كل وسخارينا زنيو قصيلنا نريو ناي كندا دولار يكون ناي كندا دولار بناي إثيوبيا نقد بانكي 207 قرش نادوي 55 سنتيمن كشرف كيلو 100 ناي كندا دولار 10 شحن 755 قرشن يمزألو كندا دولار بناي وقاقن بانكي 110 قرش نادوي 10 سنتيمن كشرف كيلو 100 ناي كندا دولار 11 شحن 310 يمزألو كندا دولار بناي إثيوبيا بلاك ماركت ويكعا بحوالا 141 قرش نادوي 8 سنتيمن كشرف كيلو 100 ناي كندا دولار ب14 شحن 180 كجزءوه علملو بلاك ماركت مالتيو قصيلنا نريو ناي أستراليا دولار يكون
ናይ ኣውስትራልያ ዶላር ብናይ ኢትዮጵያ ንግዲ ባንኪ 98 ቅርሺ ነጥቢ 70 ሳንቲምን ክሸረፍ ከሎ 100 ናይ ኣውስትራልያ ዶላር ብ9870 እዮም ክገዝእዎ ውዒሎም ዘለው። ኣውስትራልያ ዶላር ብናይ ወጋገን ባንኪ 107 ቅርሺ ነጥቢ 08 ሳንቲምን ክሸረፍ ከሎ 100 ናይ ኣውስትራልያ ዶላር ብ10,708 ቅርሽን እናተገዝአ ወይ ከዓ ክሽየጥ ውዒሉ ኣሎ። ኣውስትራልያ ዶላር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 138 ቅርሺ ነጥቢ 10 ሳንቲምን ክሸረፍ ከሎ 100 ናይ ኣውስትራልያ ዶላር 13,810 ቅርሽን ይመጽእ ኣሎ። ቀፂልና ንሪኦ ናይ ቻይና ዩሃን ክኸውን ናይ ቻይና ዩሃን ብናይ ኢትዮጵያ ንግዲ ባንኪ 21 ቅርሺ ነጥቢ 01 ሳንቲምን ክሸረፍ ከሎ 100 ናይ ቻይና ዩሃን 2101 ቅርሽን ይመጽእ ኣሎ። ናይ ቻይና ዩሃን ብናይ እናት ባንኪ 24 ቅርሺ ነጥቢ 35 ሳንቲምን ክሸረፍ ከሎ 100 ናይ ቻይና ዩሃን 2435 ቅርሽን ይመጽእ ኣሎ። ቻይና ዩሃን ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ ብ27 ቅርሺ ነጥቢ 95 ሳንቲምን ክሸረፍ ከሎ 100 ናይ ቻይና ዩሃን ብ2795 እዩ ክሸረፍ ውዒሉ ዘሎ። ቀፂልና ንሪኦ ናይ እንግሊዝ ፓውንድ ስተርሊንግ ክኸውን ናይ እንግሊዝ ፓውንድ ስተርሊንግ ብናይ ኢትዮጵያ ንግዲ ባንኪ 198 ቅርሺ ነጥቢ 30 ሳንቲምን ክሸረፍ ከሎ 100 ፓውንድ ስተርሊንግ 19,830 ይመጽእ ኣሎ። ፓውንድ ብናይ ወጋገን ባንኪ 209 ቅርሺ ነጥቢ 08 ሳንቲምን ክሸረፍ ከሎ 100 ፓውንድ 20,908 ይመጽእ ኣሎ። ፓውንድ ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 264 ቅርሺ ነጥቢ 10 ሳንቲምን ክሸረፍ ከሎ 100 ፓውንድ ስተርሊንግ 26,410 ይመጽእ ኣሎ። እስካብ ሕዚ ክንሪኦ ዝጸናሕና ናይ ኣውሮፓ ሃገራት እዩ ነይሩ። ቀፂልና ንሪኦ ከዓኒ ናይ ዓረብ ሃገራት ክኸውን ቅድሚ ናብ ናይ ዓረብ ሃገር መስጋርና ላይክ ዘይገበርኩም ላይክ ሼር እናገበርኩም ጀምርዎ ማለት ላይክ ዘይገበርኩም ላይክ ሼር ግበሩ ንምስትዋት ዝኣክል ደቂ ዓበይቲ ወይ ካብ ናይ ዓረብ ሃገር ኣቀዲምና ንሪኦ እታ ብዓለምና ኣብ ቀዳማይ ደረጃ ተሰሪዓ ትርከብ ብክባር እተሽርፍ ናይ ኩዌት ዲናር ክኸውን ናይ ኩዌት ዲናር ብናይ ኢትዮጵያ ንግዲ ባንኪ 484 ቅርሺ ነጥቢ 50 ሳንቲምን ክሸረፍ ከሎ 100 ናይ ኩዌት ዲናር 48,450 ይመጽእ ኣሎ ማለት እዩ። ናይ ኩዌት ዲናር ብናይ ኦሮሚያ ባንኪ 499 ቅርሺ ነጥቢ 62 ሳንቲምን ክሸረፍ ከሎ 100 ናይ ኩዌት ዲናር 49,962 ቅርሽን ይመጽእ ኣሎ ማለት እዩ። ናይ ኩዌት ዲናር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ ብ633 ቅርሺ ነጥቢ 40 ሳንቲምን ክሸረፍ ከሎ 100 ናይ ኩዌት ዲናር 63,340 እዩ ክሽየጥ ውዒሉ ዘሎ። ባይ ዘ ወይ ናይ ኩዌት ዲናር ልዕሊ 13 ቅርሺ እዩ ወሰኽ ኣርኢና ዝኒሆ ብጣዕሚ ወሰኽ እዩ እዚ። ያው ኩዌት ትርከብ ኣሕዋተይ ደሞ ክንደይ ትሕውሉ ኣለኽን ዝብል ኣብ ኮሜንት ፃሓፋ ማለት እዩ። ቀፂልና ንሪኦ ናይ ዩናይትድ ኣረብ ኤምሬት ወይ ከዓ ናይ ዱባይ ድርሃም ናይ ዱባይ ድርሃም ብናይ ኢትዮጵያ ንግዲ ባንኪ 41 ቅርሺ ነጥቢ 28 ሳንቲምን ክሸረፍ ከሎ ሽሕ ናይ ዩናይትድ ኣረብ ኤምሬት ድርሃም 41,028 ቅርሽን ይመጽእ ኣሎ። ናይ ዱባይ ድርሃም ብናይ ኣዋሽ ባንኪ 44 ቅርሺ ነጥቢ 10 ሳንቲምን ክሸረፍ ከሎ ሽሕ ናይ ዱባይ ድርሃም 44,010 ቅርሽን ይመጽእ ኣሎ። ናይ ዱባይ ድርሃም ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 52 ቅርሺ ነጥቢ 80 ሳንቲምን ክሸረፍ ከሎ ሽሕ ናይ ዱባይ ድርሃም 52,080 ቅርሽን ይመጽእ ኣሎ። ሎማዓንቲ ናይ ዱባይ ድርሃም ከባቢ ቅርሽን 50 ወሰኽ ኣርኢና እንሄ ማለት እዩ። ቀፂልና ንሪኦ ናይ ስዑዲ ዓረብ ሪያል ክኸውን ናይ ስዑዲ ዓረብ ሪያል ብናይ ኢትዮጵያ ንግዲ ባንኪ 40 ቅርሺ ነጥቢ 41 ሳንቲምን ክሸረፍ ከሎ ሽሕ ናይ ስዑዲ ዓረብ ሪያል
40,041 ቅርሽን ይመጸለው ናይ ስዑዲ ዓረብ ሪያል ብናይ ኣዋሽ ባንኪ 43 ቅርሽን ነጥቢ 55 ሳንቲምን ክሸረፍ ከሎ ሽሕ ናይ ስዑዲ ዓረብ ሪያል 43,055 ቅርሽን ይመጸለው ማለት እዩ ናይ ስዑዲ ዓረብ ሪያል ብናይ ኢትዮጵያ ብላክ ማርኬት ብዝገርም ኩነታት እዚ እውን ልዕሊ 1 ቅርሽን 50 ብምውሳኽ ب51 ቅርሽን ነጥቢ 75 ሳንቲምን ክሸረፍ ከሎ ሽሕ ናይ ስዑዲ ዓረብ ሪያል 51,095 ቅርሽን ይመጸሎ እንግዲህ ናይ ስዑዲ ዓረብ ዘርእየና ዘሎ እንግዲህ ናብ 60 ቅርሺ እንሄው ገጹ ያው ኣብ 50 ገለን ተወፂሑ እንግዲህ ናብ 60 ቅርሺ ምኻድ ኢና ብጣዕሚ ወሰኻ ሪና እንሄው ባይዘወይ ሸርፍ ወሰኻ ይወሰኻ ኣብ ኢትዮጵያ መጺኡ ኩሉ ሓደ ተዘይውስኽ ይምረጽ ተወሲኺ ግን ያው ምንም ቅርሽ ናይ ዝበዝሐ ዋጋ የብልን ካብ ኮነ ግን እንታይ ይግበር እና ስዑዲ ዓረብ ትርከቡ ኣሕዋተይ እስኹም ከ ክንደይ ትሕውልዎ ኣለኹም ንዝብል ንስኻትኩም ኣብ ኮሜንት ሓበሬታ ተወሃቡ ማለት እዩ። ቀፂልና ንሪኦ ናይ ኦማን ሪያል ክኸውን ናይ ኦማን ሪያል ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 504 ቅርሽን ነጥቢ 70 ሳንቲምን ክሸረፍ ከሎ 100 ናይ ኦማን ሪያል 50,470 ይመጸሎ። ቀፂልና ንሪኦ ናይ ጆርዳን ዲናር ክኸውን ናይ ጆርዳን ዲናር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 273 ቅርሽን ነጥቢ 70 ሳንቲምን ክሸረፍ ከሎ 100 ናይ ጆርዳን ዲናር 27,370 ይመጸሎ። ቀፂልና ንሪኦ ናይ ባህሬን ዲናር ክኸውን ናይ ባህሬን ዲናር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 514 ቅርሽን ነጥቢ 10 ሳንቲምን ክሸረፍ ከሎ 100 ናይ ባህሬን ዲናር 51,410 ይመጸሎ። ናይ ሎማዓንቲ ዕለታዊ ሸርፊ የካቲት 1 ወይ ከዓ ፌብሩዋሪ 8 ብኸምዚ ክሽረፍ እና ደቂ ዓበይቲ ወይ ማዕረይ ንስኻትኩም ከንዝብል ያው ብትዘቐረብክዎ ሃገራት መሰረት ንስኻትኩም ሓበሬታ ተውሃቦ ኮሜንት እስካብ ቪድዮ ፍጻመ ንስተኸታተልኩምኒ ካብ ልብና መስገንኩ እየ። ሼር ላይክ ሰብስክራይብ ምግባር ዶ ማይትረስዑ ደቂ ዓበይቲ ወይ ማዕረይ እና ኣነ ብጣዕሚ ዝፈትወኩምን ዘኽብረኩምን ሰሰናዩ ዘለኹም ሰላምኩም ብዝሕዝሕ ተረፍረፍ ይበለለይ ደቂ ዓበይቲ ወይ ማዕረይ ባይ ባይ